أبراهام ونبي موسى أملاك أبراهام ونبي موسى على استعلم قدست سلاسي تمسكنوا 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 تبل على نفسي بوداس በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረተ ህሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም ማዕርጎም ክብርን ምስጋናን ንዘላለም ንዖም ይኹን አሜን። 30 ጉንበት ናይ ዕለቱ ስንክሳር ንሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 30 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ አዴና ቅድስቲ አርዋ ስነ ገድሎም ካብ ዝደመቐ ናይ ቀደም ዘመን ቅዱሳን አንስቲ ዝኾነት ሓንቲ እያ። ካብ ህፃንነታ ዝግባእ ናይ ክርስትና ትምህርቲ ስለ ዝተምሃረት ምርጫ ሰማያዊ መርዓ ነበረ። ንናይ ሰብ ህይወት ዕንቅፋት እንዳኾኑ ካብ ዘሸግሩ ነገራት ሓደ መልክዕ እዩ። እግዚአብሔር ዝፈጠሮ ቁንጅና ጽባቐ ብዘይ ኣገባብ ተጠቒመን ናይ ኣጋንንቲ ድራር ዝኾና ንኻልኦት እውን ዘጥፍኣ ሰባት ቁፅረን ብጣዕሚ ብዙሕ እዩ። ቅድስቲ አዴና አርዋ ግን እዚ ተሪፍኪ ዘይብልዋ ምልክዕቲ እኳ እንተኾነት ንሳ ግን ነዚ ቦታ ኣይነበራን እኳ ደኣ ኣብ ጽቡቕ ዕድሚኣ ብክርስቶስን ብድንግል ኣዲኡን ፍቕሪ ተጸመደት። ቅድስቲ አርዋ ኩሉ ዘለዋ ከላ ስለ መንግስተ ሰማያት ግን ንኹሉ ነዓቐት። ብፍላይ ድማ ስጋዊ ፍትወት ምእንቲ ክትቀትል ዘርአየቶ ተጋድሎ ኣብ ዜና ቤተ ክርስቲያን ዝተደነቐ ብምዃኑ መዋኢት ፍትወት ወይ ከዓ ናይ ስጋ ድሌት ዝሰዓረት ኣቢልዋ እዩ። እቲ ዝገርም ናይ ቅድስቲ አዴና አርዋ ብጾምን ብጸሎትን ጥራይ ዝተወሰነ ኣይነበረን። ከምኡውን ኣብ ቅድሚ ኩሉ ብርሃን ምዃን ዝኸኣለ ናይ ሕያውነት ርህራሄ ናይ ፍቕሪ ናይ ምጽዋት ህይወት እውን ነበራ እምበር ሓደ መዓልቲ ብተንኰለኛታት ናይ ሓሶት ምስክር ብዘይ ጥፍኣት ናብ ፍርዲ ቀረበት። ፍርደ ገምድል ዳኛ ሞት ፈረዳ። ኣብ ኣደባባይ ድማ ብጭካኔ ንቅድስቲ አዴና አርዋ ቀተልዋ። እግዚአብሔር ግን ድንቂ እዩ እሞ ካብ ሞታ ተንሲኡ ቀተልታ ከም ዝጠዓሱ ገበረ። ብድሕሪ እዚ ብንጹህ ኣከባብራ ኣነባብራ ቀጸለት። ሓደ መዓልቲ ግን ከቢድ ፈተና መጻ። ሓደ ብጽባቐኣ ተማሪኹ ዝደልያ ዝነበረ ጎበዝ ኣብ ሕማቕ ሰዓትን ቦታን ረኸባ እሞ ናይ ስጋ ፍቓዱ ምእንቲ ክፍጽም ድማ ኣገደዳ። ካብኡ ክትገላገል ፈቲና ካብ ዓቕማ ንላዕሊ ስለዝኾና ድማ ንሱ ልብሱ እንዳውፅአ ንሳ ድማ ኣብ ዝወደቐቶ ኮይና ናብ ፈጣሪኣ ለመነት። ጎይታይ ንድንግልናይ ሓሉ ንዕኡ ድማ ሓጢኣት ምእንቲ ክሰርሕ ኣይትግደፎ፣ ስለዚ ንነፍሰይ ተቐበላ ኢላ በኸየት። እመቤትና ቅድስቲ ድንግል ድማ ከም ናይ ዓይኒ ምጥቃስ ወሪዳ ንነፍሳ ኣዕረገት። እቲ ጎበዝ ድማ ናብታ ዝደርበያ ቅድስቲ አደ ዘወር ኢሉ እንተተመልከተ ሞይታ ረኸባ እሞ ተጣዓሰ። ወገና ብዝማሬ ነዴና ቅድስቲ አርዋ ቀበርዋ። በረኸታ ያሕደረና። ቅዱስ ቆሮስ ሐዋርያ። ከምኡውን በዚ መዓልቲ ሐዋርያ ቅዱስ ቆሮስ ኣዕረፈ።
ቅዱስ ቆሮስ ካብ 72 ኣርድእቲ ሓደ ክኸውን ከሎ ኣብ ትሕቲ እግሪ ጎይታ ዝተምሃረ ንስብከተ ወንጌል ናብ ብዙሕ ሃገራት እንዳዞረ ዝምሃረ ዓብይ ሃዋርያ እዩ። ኣብ ዝተምሃረሎም ቦታታት ድማ ብዙሕ ሕማማት ተቐቢሉ እዩ። ንብዙሓት ኣህዛብ ናብ ኣሚነ እግዚኣብሔር መሊሱ እዩ። ብፍላይ ድማ ምስ ቅዱስ ጳውሎስ ንዓመታት ኣገልጊሉ እዩ። ቅዱስ ጳውሎስ ተኣሲሩ ከሎ መልእኽቱ ይወስደሉ ይለኣኾ ነበረ። ኣሜን። በረኸቱ ይሕደረና። ወርሒ ጉንበት ብሰላም ዘፈጸመና እግዚአብሔር ኣምላኽና ክብርን ምስጋናን ይኹኖ። ኣምላኽና ካብ ፈተውቱ ቅዱሳን ኩሎም ድማ በረኸት ይኽፈለና። ኣሜን። ጉንበት 30 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ኣዴና ኣርዋ፣ ቅዱስ ቆሮስ ሃዋርያ፣ ቅዱስ ዲማዲስ ሰማዕት፣ ኣባ ሚካኤል ሊቀ ጳጳሳት። ወርሓዊ በዓላት ድማ ቅዱስ ማርቆስ ሃዋርያ፣ ቅዱስ ዮሐንስ መጥምቅ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያን ሰማዕታት ደቃ ሰለስተን። ኣሜን። ብዙሓት ኣንስቲ ጽቡቕ ዝገበራ ኣለዋ። ንስኺ ግና ንኹላተን ትበልጽየን ከኣበላ ከኣይብላ። ጽባቐ መልክዕ ጠባረ እዩ፣ ውቃበ ድማ ከንቱ እዩ። ንእግዚአብሔር እትፈርሕ ሰበይቲ ግና ክትነኣድ ይግባእ። ፍረ ጻማኣ ሃብዋ፣ ኣባይቱ ድማ ኩሉ ክንእዳ ግቡእ እዩ ይብል ምሳሌ 31 ፍቕዲ 29። ኣሜን። በረኸት ጸሎት ተራዳእነት ደገፍ ናይ ኩሎም ቅዱሳና ምስ ኩላትና ይኹን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትኳን መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።